ካብ ካልኦት ሃገራት ዝርከቡ ልምድታት ንምፍጻም ብቆራጽነት ናብ ተግባር ምእታው ከም ዘድሊ ከንቲባ ምምሕዳር አዲስ አበባ አዳነች አበቤ ገሊጸን። ካብ ወጻኢ አቋጽራት ዘበን ጎርጎሮሳውያን ዝጥቀማ ሃገራት ሓዱሽ ዓመተ 2024 ተቐቢለን። سلام طعم هبلي كبرات تملكتنا مع زينا جميرو مزيناتات أنا برام في الساية فلما جن نب حصرت زيناتات كمرة قدماي مينستر أبي أحمد حدش عمة فرنجي مقنعات بمقار ناينكوا عطحكم ملختي أم حلالي فوم ثم قدماي مينستر أبا محورة ميديا ما حدش عمة فرنجي نزخور كلهم سناي تمنيتهم تمنيهم بريزيدنت سوماليلاند مسبيه عبدي نب أديس أبابا أتيم توم بريزيدنت أب عالم لخم عرفوا نفرت بولين تبصحوا مكتل قدماي منستر قدات وطاني تدمك أمكنن أقرب لاغيرهم لهم أب إثيوبيا أب زلوم صانحيت أب استفرالي حوارا قدات كزات يوم زبل تثبيت لهم نيتي بحويسو حمشت هاجرات بعلي أبال بريكس كوينن أبال بريكس سخون هاجرات إثيوبيا سعود عرب جبسي حبرات عرب إماراتس كمون إيران كم سخونا CGTN سبسيبون زلاق سلام نمعصال بفلتة تستمسرتو سرعة موغان قدام نزوها وتقوار كم سخونا منستر ديتا سلام آيتا چارو ديتا جنن قليصوم سرعة نصت سلام منستر سلام زوصو لوطታት ንምምጻእ ንምፍላጥ ኣብ ዘካየዶም መጽናዕቲ ተወሳኺ እታወታት ንምትእኽኻብ ዘኽእል መድረኽ ዘተ ኣብ ከተማ ጅግጅጋ የሳልጠሎም ኣብቲ መድረኽ ዘተ ዝተረኸቡ ቶም ሚኒስትር ዴታ እቲ ቤት ዕዮ ካብ ዝጣየሽ ጀሚሩ ኣብ ህንጸት ሰላምን ካልኦት ዓውድታትን ብዙሓት ስራሕቲ ከም ዝተወገነ እዮም ተዛሪቦም سرعة نصت سلام بحادة تكال طرح زوجانو سلازيكونو نقول زماخلو يوم زبالوتهم منستر ديتام أبتهاجر زلاق السلام نممصا قدام دارك تأكلات وصاني كم زخونون غريزوم حلف بيرو سلام نصتان كل الصومالي آيت ديب أحمد نور بقدوم زلاق السلام نمعصال بحبار مسرح وصاني كم زخون مقلاتهم قلقالت زين إثيوبيا تصيبهم أب عودة عنا زفر ولكن منقستن زلو موداد بمتنخار قلقالوت عنا نممحاش زعل مزته تخايدم عبتي مدرخ زته منستر عنا دكتور ليا تادسه منستر ديتا ويزرو فريوت عببه عمرارحا فيدريشن كمون كنكنت عنا إثيوبيان كالوت حلفت سرحن ترخيبهم أب زتوم دما أب سيكتر عنا زفر ولكن منقستن موداد أب زت أنا خروج تفرالي قدات عنا تزاتيوم أب سيكتر عنا تساتفو زفر ولك متنخار حصرتات اتاوت حكمنا أب مملائن كالوت محلقاتات تواديد كأب مفتاح أب فقادن قصصر انتكالت عنا كمون أوهابا أفلطو زملكاتو قدات أب زملكات بحبار مسرح أب زكالة لزعبا لزب تغيرو لهم دكتور ليا تادسه أب توان زفر ولك سرعات عنا نمتنخار بزلو من قصقاس وصاني يكون بر بمنصر استقامت الشتاتات جن بزبالة متنخارن نبزل على بركي مسجارن كم زجبائن قليلا بحبار زسر حلت انكور استراتيجي الناتسناد كم زخونن بستخال عقمي نول كازفر زجبر حاجز تتناخيرو كم زغطل المقلات انقون كابت منستر بيت عيو زرخبني حبريتا يردن حذر ما بزرزر نابز حزنا يمزيناتات كحلف إثيوبيا ناب أبال حجرات بريكس لما أنتي بعلة تنبيرام مبل عصرت حمشت جبائي أبال حجرات بريكس أب جوهانسبرغ استقايد الوان إثيوبيا حتى أتقبل نت مركب دما زذكر يوم نتصاب سلمان حيل يسوس نادريت بريهو
ኢትዮጵያ ዓለምና ሓድሽ ጂኦፖለቲካ በዓል ብዙሕ ርክብ ዲፕሎማስን ፍትሓዊ ውክልናን የድልዮ እዩ ብዝብል ዝተጣየሸ ጥምረት ብሪክስ ሎማንቲ ብዕሊ ክትፅምበር እያ እዛ ሃገር ናይዚ ዓብዪ ጥምረት ዲፕሎማስያዊ ዓወት ዝተጎናፀፈት ብሪክስ ኣብ ደቡብ ኣፍሪካ ጆሃንስበርግ ኣብ ዘካየዶ መበል 15 ጉባኤ ኣባል ሃገራት ዘቕረበት ሕቶ ተቐባልነት ምርካቡ ስዒቡ እዮም سعود عربية حبرات عرب إماراتس ግብፅን ኢራንን እውን ኣብቲ ጥምረት ብዕሊ ዝተፀምበራ ሃገራትን ቀዲመን ብሪክስ ጋህዲ ዝገበራ ሃገራት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪካን 40 ሚእታዊ ህዝቢ ዓለምና ዝሓዛ 26 ሚእታዊ ምጣነ ሃፍቲ ፕላኔትና ዘንቀሳቕሳን 50 ሚእታዊ ዝኸውን ዕቤት ቁጠባ ዓለም ብልዕልነት ዝዝውራን እየን ጥምረት ብሪክስ ኣብ ኣፍሪካን ካልኦት ዓበይቲ ሃገራትን ዘላቕነት ዘለዎ ዕቤትን ልምዓትን ምርጋፅ ዝከኣል እተን ሃገራት ብዘፈር መሰረተ ልምዓት ምትእስሳር እንትከኣል ጥራሕ ኢሉ ይኣምን ዓለምና ኣብ ውሕዳት ፋይናንሳውን ጂኦፖለቲካውን ኣሰላልፋ ሓይሊ ኢድ ክትኣቱ የብላን ኢሉ ዝኣምን ብሪክስ ኣብ ውሽጢ ውሕዳት ዓመታት ብዝተፈጠረ ዓለምለኻዊ ፅዕንቶ ቁጠባ ጉጅለ 7 ኣሜሪካን ክመዓራረ ዝኽእል ለውጢ ምጣነ ሃፍቲ ከመዝግብ ምኽኣሉ ፍሉጥ ተንታኒ ፖለቲካ ቁጠባ ፕሮፌሰር ሪቻርድ ዎፍ ይዛረቡ In 2020 the total output GDP of the BRICS ከመቆፃፀራ ፈረንጂ 2020 ሓፈሻዊ ዕቤት ኣባል ሃገራት ብሪክስ ኣሜሪካን ኣባል ሃገራት ጉጅለ 20 ምስ ዘመዝግብኦ ዕቤት ተመሳሳሊ ነይሩ ኣብዚ ዝተዛዘመ 2023 ግን ኣባል ሃገራት ብሪክስ ብፅሒት ዕዳጋን ካብ ጉጅለ 7 ኣሜሪካን በሊሑ ብ37 ሚእታዊ ዕቤት ኣመዝጊቡ እዩ እዚ እውን ብሪክስ ክንደይ ዝኣክል ኣብ መንጎ እተን ኣባል ሃገራት ርክብ ንግዲ መላእ ዓለም ብፍትሓውነት ምቁፃር ናኸደ ዘሎ ቁልጡፍ ስጉምቲ የመላኽት ይብሉ እቶም ምሁር ብተፈጥሮ ነዳዲ ዝማዕበላ ስዑድ ዓረብያ ኢራንን ሕቡራት ዓረብ ኤምሬትስን ኣባል ሃገራት ብሪክስ ምዃንን ድሌት ነዳዲ ኣባል እተን ሃገራት ብተማልአ መንገዲ ካብ ምሽፋን ሓሊፉ ንብዙሕ ዓመታት መተዓዳደጊ ኮይኑ ዝፀንሐ ዶላር ብምትራፍ መተዓዳደጊ ገንዘብ ብሪክስ ብቕልጡፍ ጋህዲ ንምግባር ከም ዝሕግዘን ተንታኒ ዘጋርድያን ሚክስ ቡሉሚታሊ ይዛረቦም The BRICS aims to foster trade through a new development bank. ኣባል ሃገራት ብሪክስ ብወገን ባንክ ዲቨሎፕመንት እቲ ጉጅለ ቢለን ንግደን ንኽቃላጥፋ ትፅቢት ይግበር እዚ ብፍላይ ከም ስዑድ ዓረብ ኢራንን ሕቡራት ዓረብ ኤምሬትስን ዘቕርብኦ ነዳዲ ካብ ዶላር ወፃኢ ብዝኾነ መተዓዳደጊ ንኽሸጣ ዓብዪ ሰራት ዘንብር እዩ ሕዚ ዓለም ፖለቲካዊ ቁጠባውን ጂኦፖለቲካውን ኣሰላልፋ ሓይሊ ካብ ኢድ ምዕራባውያንን ኣሜሪካን ሸተት እናበለ ፍትሓዊ ውክልና ናብ ዘለዎ ብሪክስ እናዘንበለ ይኸይድ ኣሎ እዚ እውን ምትሕብባር ደቡብ ጋህዲ ብምግባር ኣንፈት ቀያሪ ለውጢ ንፖለቲካ ዓለም ብምውላድ ከም ቀንዲ ምሕዝነት ተገይሩ ንኽቁፀር ኣኽኢልዎ እዩ ኢትዮጵያ ኣብ ብሪክስ ብኣባልነት ምክታታ ኣብ ኣፍሪካ ዘለዎ ተሰማዕነት ዘማዕብል ምዃኑ ተሓቢሩ ኢትዮጵያ ኣባል ብሪክስ ምዃና ተረባሕነት ቁጠባኣን ተደላይነታን ክብ ከም ዘብሎ እውን ተገሊጹሎም ንፀብጻብ ወንድ ወሰን ኣፈወርቅ ዳሃብ ያሲን ኣብዚ ሕዚ እዋን ብሪክስ ዓለም ለኸ ምፍጣር ተፅዕንኡ እንዳወስኻ መምፅኡ ይግለጽ ብርክት ዝበላ ሃገራት እውን ኣባላት ጉጅለ ንምዃን ምሕታተንን ብምዕራባውያን ንዝዝወር ስርዓት ዓለም ከም መማረፂ ምዃኑ መርኣያ ከም ዝኾነ ተንተንቲ ይገልጹ ቀዳሞት ኣባላት ብሪክስ ዝኾና ብራዚል ሩስያ ህንዲ ቻይና ደቡብ ኣፍሪካን ቅድሚ 2 ወርሕ ኣብ ደቡብ ኣፍሪካ ጆሃንስበርግ ጉባኤአን እንተሳልጣ ሓደሽቲ ኣባላት ናብቲ ጉጅለ ንምእታው ወሲነን እየን አልጀዚራ ከም ዝሓበሮ ልዕሊ 40 ዝኾነ ሃገራት ሕቶ ኣባልነት ተቕሪበን እየን 23 ዝኾና ድማ መስርሕ ኣማሊእን ብዕሊ ኣመልኪተን እየን ኣብቲ እዋን ብኣባልነት ኣብ ብሪክስ ዝተዓደሙ ሃገራት ኢትዮጵያ ሓዊሱ 6 እየን ኢትዮጵያ ኣባል ብሪክስ ንኽትኮን ምምራፃ ድማ መእተዊ መንገዲ ኣፍሪካ ፖለቲካ ምስ ምዃና ከም ዝተተሓሓዘ ይሕበር ኢትዮጵያ መቐመጢት ሕብረት ኣፍሪካን መለለይቲ ነፃነት ኮይና ዝፀንሐት ሃገር እያ ሻንዋ ዘዘራረቦም ምሁር ዩኒቨርሲቲ ኣዲስ ኣበባ በለው ደምሴ ከም ዝበልዎ ኢትዮጵያ ናብቲ ጉጅለ ምእተዋ ኣድማስ ምፍጣር ተፅዕኖኣ ዘማዕብል እዩ ይብሉ ብተወሳኺ ኣብ ዩኒቨርሲቲ ሲቪል ሰርቪስ ተሓባባሪ ፕሮፌሰር ከሪም መፍታሕ እዛ ሃገር ጎንፂ ኣብ ምፍታሕ ዘለዎ ዓቕሚ ግብረ ራዕዲ ኣብ ምቅላስ ዘለዎ ዓቕሚ ንኣባልነት ክትምረፅ ከም ዝገበርዋ ይፀርሑ ኣብ ደቡብ ኣፍሪካ ኣብ ዝነበረ ጉባኤ ትጉጅለ ኣባል ንኽኾና ዝተዓደሙ ሃገራት ኣባልነት ብዕሊ ጀሚረን ኣለዋ እዚ እውን ነዛ ሃገር ዝተፈላለዩ ዕድላት ሒዙ ክመፅኡ ተባሂሉ ትፅቢት ይግበር ሻንዋ
ኣብ ጸብጻቡ ከም ዝሓበሩ ኢትዮጵያ ምስ ኣባል ሃገራት ዘለዋ ፖለቲካዊ ምትሕብባር ጠንኩርን ዘላቕን ክኸውን ዝገብር እዩ። ኣብ ዩኒቨርሲቲ ቻይና ሻዣንግ ምሁር ኢኮኖሚ ሊዮ ቺንግሃይ ከም ዝበልዎ ኢትዮጵያ ናብ ብሪክስ ምእተዋ ዕብየት ቁጠባኣ ንምዕባይ ዝሕግዝ እዩ። ኣባል ሃገራት ብሪክስ ኣብ ምዕባይ ዝርከባ ሃገራት ናብ ሓድነት ኣብ ምምጻእ ወሰንቲ ሓይልታት ምዃነን ከም ኣብነት ይጸርሑ። ምሁር ዩኒቨርሲቲ አዲስ አበባ በለው ደምሴ ብወገኖም ምስ ኣባላት ብሪክስ ሃገራት ምስራሕ ንምስፍሕፋሕ ኢንዱስትሪ ንፕሮጀክት መሰረተ ልምዓት ቀጥታ ኢንቨስትመንት ወጻኢ ብምስሓብ ዕብየት ቁጠባ ዘዕቢ ይብሉ። ኢትዮጵያ ተመዝግቦ ዘላ ዕብየት ቁጠባ ቅድም ኢላ ምስ ቻይናን ህንድን ዘለዋ ርክብ ንግዲ ዝሃገር ኣብ ብሪክስ ንዝዓቢ ዘሎ ምንቅስቃስ ንግድን ኢንቨስትመንትን ተረባሒት ንክትከውን ዝሕግዝ እዩ። ኢትዮጵያ ኣባል ብሪክስ ምዃና ምስ ኣባል ሃገራት ጠንኩረን ዘላቕን ምትሕብባር ፖለቲካ ንክህልዋ ዝሕግዝ እዩ። ብተወሳኺ ኢትዮጵያ ኣባል ብሪክስ ምዃና ፍትሓውነት ዝዓሰሎ ፋይናንስ ዓለም ዓቕሚ ምልዛብ ዘጎልብት እዩ። ብተወሳኺ ከም IMF ኣብ ዝበሉ ዓለም ለኸ ትካላት ጠንኩር ሓይሊ ልዝብ ንኽህልዋ ዝሕብር ምዃኑ ተገሊጹ እዩ። እዚ ሃገር ኣብ ዝመሓላለፉ ውሳነታት እውን ሓሳባ ንኽትገልጸን ብምዕራባውያን ፖሊሲ ንዝዝወራ ትካላት ፋይናንስ ጽዕንቶ ንምፍጣር ከም ዝሕግዛ እዩ ዝተሓበረ። ካብ ካልኦት ሃገራት ዝርከቡ ልምድታት ንምፍጻም ብቆራጽነት ናብ ተግባር ምእታው ከም ዘድሊ ከንቲባ ምምሕዳር አዲስ አበባ አዳነች አቤቤ ገሊጸን። ግደ አመራርሓን ሓላፍነትን ኣብ ህንፀት ዕብየት ከተማ ብዝብል ስልጠና ዝሃባ እተን ከንቲባ ዝሐሸ ውፅኢት ንምምጻእ ሓበራዊ ዕላማ ብምሓዝ ምስራሕ ከም ዘድልየን ተሓሳሲበን። ንጸብጻብ ጥላሁን ካሳ ኣባዲ ደመቀ ንኣመራርሓታት አዲስ ኣበባ ዝወሃብ ዘሎ ስልጠና ህንፀት ዓቕሚ ኣብነት ዝኾነት ከተማ ምህናፅ ዝዓለመ እዩ። ከንቲባ ምምሕዳር አዲስ ኣበባ ወይዘሮ አዳነች አቤቤ እቲ ኣመራርሓ ግዱን ሓላፍነቱን ብኣግባቡ ንምፍጻም ኣብ ዘኽእሉ ዛዕባታት መብርሂ ሂበን። እቲ ኣመራርሓ ባህርያት ከተማ ምስ ኣመራርሓ ስነ ምግባር ብምዝማድ ምምራሕ ከም ዘድሊ እተን ከንቲባ ኣብ ዝሃብዎ መብርሂ ሓቢረን እየን። ከምንም በላይ የከተማ አመራር ልዕሊ ኩሉ ናይ ከተማ ኣመራርሓ ስብእና ብምሓዝ ተሳተፍቲ ብምዃን ክሳብ ታሕቲ ወሪድኻ ምስራሕ ይድሊ። ኣብ ተለዋዋጢ ኩነታት ኮንካ ተኸታታሊ ለውጢ ምምዝጋብ ይድሊ። እዚ ድማ ክሳብ ታሕቲ ክወርድ ኣለዎ። ብከንቲባ አዳነች አቤቤ ዝተመርሐሉ ጉጅለ ኣብ ከተማታት ቻይና ዑደት ብምክያድ ዝረኸቦም ተመኩሮታት ብሰነድ ቀሪቡ እዩ። ምክትል ከንቲባን ሓላፊ ቢሮ ልምዓት ከተማን ኢንዱስትሪን እቲ ምምሕዳር ኣይተ ጃንጥራር ኣባይ ካብ ካልኦት ሃገራት ዝርከቡ ልምድታትን ተመኩሮታትን ናብ ተግባር ዝልወጡ ብልዑል ተበግሶ ክትግበሩ ከም ዝግባእ ገሊጾም። ውጭ በምንንቀሳቀስበት ጊዜ የምናመጣቸው ልምድ ካብ ወፃኢ ነምጽኦም ልምድታት ብኸመይ ናባና ነምጻእ እዮም ዝብል ሓሳብ ኩሎም ኣመራርሓ ክሕዞ ይግባእ። ሓሳስባና እውን በቶም ልምድታት ልክ ሓፍኒ ክብል ንምግባር እዩ። እዚ ድማ ናብ ታሕቲ ወሪድና ንምፍጻም ዘኽእል እዩ። ዋናው ዓላማ አድማስ ለማስፋት ቀንዲ ዕላማ ኣረኣእያና ንምዕባይ እዩ። ናባና ኣምጺና ይከኣል ይልካ ብምሕሳብ ናብ ተግባር ክንልውጦ ምርኣይ የድሊ። ኣብቶም ዛዕባታት ምይይጥ ተሳሊጡ እዩ። እንደ ሃገር ኣብ ኣመራርሓና ዝረአ ጸገም ራእይ እንተፈትሕና ክንዕውት ንኽእል ኢና ዝብል እምነት እዩ ዘለኒ። መጀመርያ ስምምነት ፈለማ ምስምዕማዕ የድሊ። ሓደ እናሰርሐ ካልእ ከፈርስ የብሉን። ብሓባር እዩ ክፍጸም ዘለዎ። በነበረ ኦልድ ትራዲሽን ወይም ትሬንድ ላይ ሆነን ብዝጸንሐ ዝኣረገ ኣካያይዳ እዞም ሓደሽቲ ሓሳባት ናብ ተግባር ምልዋጥ ኣይከኣልን። ዓብዪ ለውጢ ዝደሊ ኣተሓሳስባ እዩ። ፐርስፔክቲቭ መቀየር መቻል ኣለብን። ኣረኣእያና ክቕየር ኣለዎ። ኣብ ኩሉ ዓውዲ ዓብዪ ለውጢ የድሊ እዩ። ተወሰኽቲ ሓሳባት እውን የድልዩ እዮም። እቲ ስልጠና ኣዋህባ ግልጋሎት መንግስቲ ብዝምልከት መብርሂ ተዋሂቡሉ እዩ። ኣብ ውሽጢ ቤተ መዘክር ዙማ ኣብ ዝርከብ ቤት ትምህርቲ ዙማ ነቶም ተምሃሮ ግብርና ብተግባር ከም ዘምህር ተገሊጹሎም። እቲ ቤት ትምህርቲ ፍሉይ ድሌት ዘለዎም ተምሃሮ ምስ ስሩዓት ተምሃሮ ብምሕዋስ ውፅኢት ንከምፁ እናሰርሐ ይርከብ ተባሂሉ። ንጸብጻብ ሜሮን በረዳ ሙሉ ብርሃን ግርማይ ገበሬ እያለው ትምህርቲ ሕርሻን ምርባሕ እንስሳት ኣብ ቤት ትምህርቲ ዙማ ካብ ስሩዕ ትምህርቲ ነቶም ተምሃሮ ይወሃብ እዩ። ተምሃሮ ነዞም ትምህርቲ ምውሳዶም ድማ ምስ ተፈጥሮ ዘለዎም ርክብ ልዕሊ ምጥንኻሩ ፍቕሪ ስራሕ ንክህልዎም ከም ዘኽኣለ መምህር ሕርሻ ዝኾነት መሳይ ኣለማዮ ትገልጽ። የእርሻ ትምህርቲ እንሰጣለን። ትምህርቲ ሕርሻ ንህብ ኢና። ጸባይ ሓልቡ ነቶም እንስሳት እውን ከመይ ከም ዝከናኸኑ ብተግባር ንሪኦም ኢና። ሕርሻ እንታይ ከም ዝኾነ ንሕርሻ ነውዕሎም ጥረምረ እንታይ ከም ዝኾኑ ካብ ህፃንነቶም ኣትሒዝና ንኽፈልጥዎም
نريو مينا حرشان خفتو بتكبار زلعلة أمته كم بالتمرت هبنا إن صرحنا إن نركب كموزيكان ساينس نزع مسلو زفر تمرتات بتكبار زمهارو ازوم تمهارو زحاشو وطيت إن نمسو كم ذركبو مسكرم لقسة تقلز ልጆች እያሸተቱ በእጃቸው እየነኩ ህፃናት እናሽተቱ በኢዶም እናዳሕሰሱ በዓይኖም እናረአዩን ሰርሑ ዝለዓለ ውፅኢት ከም ዝርከብ ናትና ቤት ትምህርቲ ኣብነት እዩ ምባል ይከኣል ንኣብነት ሒሳብ እንትመሃሩ ነቲ ትምህርቲ ናብ ምግቢ ብምቕያር ከም ዘየስዕዎ ጌርና ነምህር ኣብ ቤት ትምህርቲ ድማ ካብ ዝመሃሩ 150 ተማሃሮ እቶም 17 ፍሉይ ድሌት ዘለዎም ተማሃሮ እዮም ነዞም ፍሉይ ድሌት ዘለዎም ተማሃሮ ምስ ስሩዓት ተማሃሮ ብምሕዋስ ዝሓሸ ውፅኢት ንኸምፅኡ እናተሰርሐ ከም ዘሎ ድማ ሓላፊት ክፍሊ ፍሉይ ድሌት ዝኾነት ዜማ ስሜነ ትገልጽ ምን ይችላሉ ምንስ ደግሞ ላይ ሊሰራባቸው ይገባል እንታይ ከም ዝኽእሉ ኣብ ምንታይ ክንሰርሕ ከም ዝግባእ መሳርሕና ትልሚኢና ነውፅእ ዘለዎም መምሕያሽ በብእዋኑ ንከታተሊና ድሕረስ ተወሰነ ጻንሒት እዞም ፍሉይ ድሌት ዘለዎም ተማሃሮ ከምቶም ካልኦት ተማሃሮ ለውጢ የምፁ እዮም ፍሉይ ድሌት ዘለዎም ተማሃሮ ድማ ምስ ስሩዓት ተማሃሮ ብሓባር ትምህርቲ ምውሳዶም ኣብ ኣቀባብላ ትምህርቲ ዝሓሸ ውፅኢት እናምፁ ከም ዘለው ተሓቢሩ ገበሬ እያለው ሳለው زين عداقام كونتروباندن زحقاوي نقدن نمكل خال نمكوصارن زعلم مدرخ ملعو عال صار كونتروباند أبا كتما حواسا يسالت اللهم كوميشن جمروك أبا زسنارو مدرخ ملعو عال لعلو تمرارحا فيدرال كللن ممحدار كتمان كم زركبو كم زترقبون تقليت اللهم كوميشن جمروك دبلك أباتام أبتي مدرخ أبا زقبر ومدره كونتروباندن زحقاوي نقدن أبلع لحقر زوصحو قدعات سفحن تدرارابن بمخانو تي تقبار نمقطع منقستي تقراتيبو الناس رح يركبيلهم اتي كوميشنون كونتروباندن زحقاوي نقدن نمكل خالن نمكوزتارن بزحات سرحاتي الناس رح كم زخونا ايوم عفليتهم زلهم نتتقم بقبو نمكل خال زقولو ممحايشتات حقي عصرار حانا ودادبان كم ستتقبرون عبريهم حضر ما ناب زيناوت أخسقرم فليكس تشيكيدي أبا ديمقراطيك ريبابليك كونغو أبا استقايد بريزيدنتاوي مرصع كمز تعوتو كوميشن مرصع تهاجر علاو غيرم فليكس تشيكيدي 700 دمصي مرصتي كمز رخبو تي كوميشن فليتلهم بمسرت وصيت تمرصع كاب فليكس تشيكيدي بمقصال تنحان حيوم زنورو بعال هافتي مويس كاتومبي 18 دمصي كم زرخبو يتحبيرو زلهم كالوتن حنحتي مارتين فايلو 500 كمغون دينيس مكيوغي تحتي 100 زخون دمصي كم زرخبو ذا واشنطن تايمز صبصيبوم أقوطاطر الزبن غورغورساويان زጥቀم هاجرات حدوش عمت 2024 تقبلن እተን ሃገራት ኣብ ርእሰ ከተማታትን ብዝተፈላለዩ ምርኢታትን ድሙቕ ስነ-ስርዓታትን እየን ሓዱሽ ዓመት ተቐቢለን ዘሎም ኣውስትራልያን ኒውዚላንድን ሓዱሽ ዓመት 2024 ኣቐዲመን ዝተቐበላ ሃገራት ከም ዝኾና ሮይተርስ ጸብጺቡ ሩስያ ህንዲ ጃፓን እንግሊዝ ደቡብ ኮርያ ጀርመን ፈረንሳይን ካልኦት ሃገራትን ኣቋጽራ ጎርጎርሳውያን 2024 ሓዱሽ ዓመት ተቐቢለን ኣሎም بأشحاد زغطور زيغاتات اتن حقرات دما اتحدش عامت نمقبال اب ادباباتن برقتي هنصاتاتن زتسناد مرئتات رچتاتن تانجيدوم ناب فصامتات سبورت دما كحلف اب استفلاليو هاغرات عالم اب استسالطو وددرات اتليتيكس ايثيوبياوያን اتليتات تعاويتهم بمساله زي اب سبين مدريد اب استقايده وددر غيا 10 كيلومتر اتليت بري